ዕለት 18 ሐምሌ በስመ አብ ወወልድ ወመንፈስ ቅዱስ አሃዱ አምላክ። ዕለት 18 ሐምሌ በዚ ዕለት እዚኣ ያዕቆብ ሐዋርያ ናይ ኢየሩሳሌም ኤጲስቆጶስ ሰማዕትነት ተቐበለ። እዚ ቅዱስ እዚ ወዲ ዮሴፍ ጸራቢ ካብቶም ደቁ እቲ ዝነኣሰ እዩ። ንሱ ንጹህ ድንግል እዩ። ምስ ጐይታና ስለ ዝዓበየ ሓው ጐይታና ተሰምየ። ጐይታ እንዳ ዮሴፍ ኣብ ዝነበረሉ ወዲ ዮሴፍ ከም ዝተባህለ ሐዋርያት ከኣብ ኢየሩሳሌም ኤጲስቆጶስ ሾምዎ። ንዕኡ ምስጋና ይኹን ብስም ጐይታና ኢየሱስ ክርስቶስ ሰበኸን መሃረን። ንብዙሓት ኣብታ ቅንዕቲ ሃይማኖት ኣእተዎም። ጥምቀት ክርስትና እውን ኣጠመቖም። እግዚአብሔር ካብ እዳው ዓበይቲ ተኣምራትን መንክራትን ገበረ። ካብኣቶም ሓደ ናይቲ ከባቢ ሰብ ነበረ። ሐዋርያ ያዕቆብ ከዓ ኣብ መገዲ ረኸቦ። ናብ ገዝኡ ከኣቱ ደለየ እሞ መሊሱ ከዓ ጋኔን ዘለዎ ሰብኣይ ረኸበ። ሰይጣን ንያዕቆብ ሐዋርያ ምስ ረኣዮ እቲ ሰይጣን ሓዲርዎ ዘሎ ሰብኣይ ኣእወየ። ኣታ ናይ ክርስቶስ ሐዋርያ ምሳይ እንታይ ኣሎካ? ናብዚ መጻእካስ ንዓይ ከተጥፍኣኒ ኢልካ ዲኻ በለ። እቲ ሐዋርያ ከዓ እንታ ርኩስ መንፈስ ኣብካ ትለጎም ካብዚ ሰብኣይ ውፃእ በሎ። ሽዑ ብኣምሳል ሓዊ ካብ ሰብኣይ ወፀ። እቲ ሽማግለ ናብ ገዝኡ ዝወስዶ ዝነበረ ነዚ ዘደንቕ ተግባር ምስ ረኣየ ነዚ ሐዋርያ ኣብ እግሩ ሰጊዱ ኣነስ ንስኻ ናብ ቤተይ ክትኣቱ ብቑዕ ኣይኮንኩን እንተኾነ ኣነ ምስ ኩሎም ስድራ ቤተይ ንኽድሕን እንታይ ክገብር ከም ዘሎኒ ነገረኒ በሎ። ምእንቲ እዚ ሐዋርያ ድማ ንእግዚአብሔር ኣመስገኖ። ኦ መምህረይ ነዚ መገደይ ስለ ዘመዓራረኻለይ እመስግነካ ኣለኹ እናበለ ናብቲ ሽማግለ ተመሊሱ ድማ ነገረ ሕይወት ነገሮ። ንዕኡ ምስጋና ይኹን ስም ጐይታና ኢየሱስ ክርስቶስ ድማ መሃሮ። እቲ ሽማግለ ከዓ ናብ ቤቱ እተዎ። ኩሎም ቤተሰቡ ከዓ ኣብኡ ተኣከቡ። ንሱ ከዓ ሃይማኖት ምሂሩ ብስም አብን ወልድን መንፈስ ቅዱስን ኣጠመቖም። ኣብ ምስጢራተ ቅድሳት ኣብ ስጉኡ እንዶምን ድማ ተኻፈልቲ ገበሮም። ደቂ ተዓዲ ምስ ሰምዑ ኩሎም ሕሙማት ናብኡ ኣምጽእዎም። ንሱ ከዓ ንኩሎም ኣሕወዮም። ካህናትን ዲያቆናትን ሾመሎም። ነቲ ሽማግለ ከዓ ኤጲስቆጶስ ገይሩ ሾመሎም። ምስጋና ንዕኡ ይኹን። ወንጌል ጐይታና ኢየሱስ ክርስቶስ ድማ ሃቦም። ካብኣቶም ወፂኡ ከዓ ኣብ ካልኦት ዓድታት ክሰብኽ ከደ። ሓንቲ መኻን ሰበይቲ ነበረት። ውላድ ክህባ ናብ እግዚአብሔር ክጽልየላ ለመነቶ። ንሱ ኣብ ልዕሊኣ ጸለየ እሞ ጠኒሳ ውዲ ወለደት። ንወዳ ከዓ ያዕቆብ ኢላ ሰመየቶ። ሓደ መዓልቲ ብዙሓት ኣይሁድ ናብኡ ተኣኪቦም ብዛዕባ ኢየሱስ ክርስቶስ ንሱ መን እዩ ኢሎም ሓተትዎ። ንዕኡ ሓዉ ተባሂሉ እዩ። ቅዱስ ያዕቆብ ከዓ ኣብ መንበር ደይቡ ናይ ጐይታና ኢየሱስ ክርስቶስ መለኮቱ ክገልጸሎም ጀመረ። ንሱ ብመለኮቱ ምስ እግዚአብሔር ኣብ ማዕረ ከም ዝኾነ ነገሮም። ንሳቶም ከዓ እዚ ምስ ሰምዑ ተቖጥዑ። ካብቲ መንበር ኣውሪዶም ከዓብዪ መቕጻዕቲ ቀጽዕዎ። ካብኣቶም ሓደ ሰብኣይ መጺኡ ምስኡ ዕንፀይቲ መሕፀቢ ክዳውንቲ ዝሓዘ ብኡ ገይሩ ነዚ ቅዱስ ኣብ ርእሱ ወቕዖሞ ነፍሱ ናብ ኢድ እግዚአብሔር ኣማዕቆበ ዓረፈ። ብዛዕባኡ ዝተጻሕፈሎ ንሱ ፈጺሙ ወይኒ ጥዒሙ ኣይፈልጥን። ደም ካብ ዝወፅእ ድማ ማለት ስጋ እንስሳ በሊዑ ኣይፈልጥን። ኣብ ርእሱ እውን መላፀ ቀሪቡ ኣይፈልጥን። ኣይተላፀየን። ኣብ ቤት ምሕፃብ ቤተ ብለኔ ተሓፂቡ ኣይፈልጥን። ናይ ጌጽ ክዳን እውን ኣይለበሰን። እንታይ ደኣ ዝኾነ ታራ ክዳን ኣጽፈ ክታን ይኽደን ነበረ። ኩሉ ግዜ ደው ኢሉ እዩ ዝጽሊ። ይሰግድ ከዓ ኣእጋሩ ኣብራኹ ክሳብ ዝሓብጥ ቆይሙ ይጽሊ ነበረ። ምስ ዓረፈ ኣብ ጥቓ መቕደስ ቀበርዎ። ቅድስቲ በረኸቱ ምሳና ትኹን ዘለዓለም ዓለም ኣሜን። ሰላም ለያዕቆብ በሃበ ማርያም ዘተሃጽነ እጓለ ማውታ እምእሙ እስመ ውእቱ ኮነ
ዝንቱ ጻድቅ ህወ እግዚእነ ኢያበአ ውስተ አቡሁ ስጋ ወወይነ ወኢገብረ ሎቱ ክልኤ ክዳነ ሰላም ንያዕቆብ ምስ ማርያም ዝዓበየ ዝተሓፀነ ካበዲኡ ተፈልዩ ዝኽታም ዝኾነ እዚ ጻድቕ ሓዊ ጐይታና እህወ እግዚእነ ኣብ ኣፉ ኣየእተወን ስጋ ይኹን ወይነ ኣይገበረን እውን ክልተ ክዳነ። በዛ ዕለት እዚኣ ብፁዕ አትናቴዎስ ናይ ብሔረ ቁልዝም ሰማዕትነት ተቐበለ። ብዘበን ዲዮቅልጥያኖስን መክስምያኖስን ዓላውያን ነገሥታት ዝኾነ እዩ። እዚ ብፁዕ አትናቴዎስ ካብ ኣዝማድ ነገሥታት እዩ። ንሱ ብሃይማኖት ክርስቶስ ኣጸቢቑ ጽኑዕ ነበረ። እዞም ዓላውያን ነገሥታት ሰብ ኣምልኾ ጣዖታት ከምልኽ ምስ ኣዘዙ ነዚ ቅዱስ እዚ ኣብ ሃገር ግብፂ ኣመሓዳሪ ሾምዎ። ኣብያተ ክርስቲያናት ከፍርስ ከዓ ኣዘዝዎ። ንሱ ግና ኣብ ሊቀ ጳጳሳት ጴጥሮስ ተፍጻሜተ ሰማዕት በፂሑ በረኸት ተቐበለ። ክርስቲያናዊ ከም ዝኾነ ከዓ ነገሮ። እቲ ሊቀ ጳጳሳት ከዓ ብኡ ተሓጐሰ። ንጉስ ምስ ሰምዐ ካልእ መኮንን ሰራዊት ወሲኹ ንአትናቴዎስ ተግባራቱ መርሚሮም ንኽሕዝዎ ለኣኸ። መኮንን ናብኡ በፂሑ ከመይ ጌርካ ደኣ ፍቕሪ ኣማልክቲ ሓደግካዮ በሎ። አትናቴዎስ ከኣነስ ካብ ንእስነተይ ክርስቲያናዊ እየ፣ ምስጋና ንዑ ይኹን ሃይማኖተይ ኣይሓድግን እየ በሎ። እቲ መኮንን ከዓ እሞ ካብዚ ሃይማኖትካ እንተዘይተመሊስካ ደኣ ኣይትፈልጥ እንዲኻ ኩሉ ትእዛዝ ንጉስ ዝጥሕስ ዝኾነ ዓብዪ መቕፅዓቲ ከም ዝቕበል ኣበርቲዖም ከም ዝቐጽዕዎ ትፈልጥ እንዲኻ በሎ። ቅዱስ አትናቴዎስ ከዓ መለሰሉ ኣባኻ ዝመጽእ መቕፅዓቲ ክሳብ እትርኢ ከምኡውን ኣብ ልዕሊ ንጉስን ኣብ ልዕሊ ኣቦኻ ሰይጣን ጸላይ እግዚኣብሔርን ቁሩብ ተዓገስ በሎ። መኮንን ሰሚዑ ኣዝዩ ተቖጥዐ። ርእሱ ብሰይፊ ቖርጽዎ ከኣዘዘ። ሽዑ ቅዱስ አትናቴዎስ ነፍሱ ምስ ቅዱሳኑ ክዕርፍ ካብ ቤተ ክርስቲያን ከዓ ሽግርን ስደትን ከኣሊ ክርስቲያናዊ መንግስቲ ሮማን መንግስቲ ኣክሱምን ከጽንዕ ናብ እግዚኣብሔር ጸለየ። ጸሎቱ ምስ ፈጸመ በብራኹ ሰገደ። እቲ ወተሃደር ከዓ ክሳዱ ሰየፎ። ካብ ስጋኡ ከዓ ዘይቁጸር ብዙሕ ተኣምር ተገልጸ። ቅድስቲ በረኸቱ ምሳና ትኹን ንዘለዓለም ዓለም ኣሜን። ሰላም እብል ለአትናቴዎስ ኦም ዘብሔረ ቁልዝም ዘአሰርአየ በህየ ዘምስለ ፍርየ ጥኡም እንዘይጼሊ ዳህና ለኩሉ ዓለም በአፈ መጥባሕት ተከለለ ዮም። ሰላም እብል ንአትናቴዎስ ኦም ናይ ብሔረ ቁልዝም ኣብኡ ዝተገልጸ ምስ ፈረታት ጥዑም እንዳጸለየ ድሕነት ንኹሉ ዓለም በአብ ስሕለት ተሰየፈ ሎሚ። በዛ ዕለት እዚኣ ናይዞም ስዕቡ መዘከርታዎም እያ። እንዱራና፣ ጦብያ፣ ሰማዕታት ማሕበር ኤስድሮስ፣ 900 ወተሃደራት ናይ አንጾኪያ፣ እንድራኒቆስ መኮንን ምስ ሰዓብቱ በረኸቶም ምሳና ይኹን ንዘለዓለም ዓለም አሜን።